እዞም ናይ ከስዐን ኣባልዕ፣ ናይ መዓናጡን ኣባልዕ። እስከ ንዘራረብ ቅሩብ። ማለት እንታይ እዩ፣ መብዛሕትኡ እዞም ባልዓት ከም ተጓዳእቲ እዮም ዝፍለጡ ኣቐድም ኣቢልካ። ብኡ ስለ ትጅምር። ኣብዚ ሕጂ ግዜ ክረአ ከሎ ግን እቶም ዝበዝሑ ጠቐምትና እዮም። እቶም ጎዳእትና ኣዝዮም ውሑዳት እዮም። እቶም ጠቐምትና እንተ ደኣ ሰሲኖም፣ እንተ ደኣ በዚሖም፣ እንተ ደኣ ጢዖም ከኣ እቶም ተጓዳእቲ ቦታ ይብሎም። እንታይ ኣካላትና ልክዕ ከምዚ ንሳቶም ከመይ እዮም ድሕዝዎ፣ ከምዚ ኮሎናይዜሽን ግዝኣት ልክዕ ከምኡ እዩ። ወይ ከምዚ ኣብዚ ስእሊ ንሪኦም ዘለና፣ እንተ ደኣ እዞም ጠቐምቲ ባክተርያ እዚኦም ተኣልዮም፣ እቲ ቦታኦም ናይ ግድን በቶም ጎዳእቲ ክተሓዝ እዩ። ብኦም ተተታሒዙ ድማ ንሶም ከዓ ስርሖም ክሰርሑ እዮም። ሕጂ ማዕረ ክንደይ እዚኣቶም ጠቐምቲ ምዃኖም ክንግንዘቦም ይግባኣና እዩ። ኣብ ሙሉእ ኣካላትና እዮም ዘለዉ። ማለት ሚልዮንስ ኦፍ ሚልዮንስ ባክተርያ እዮም ኣብ ኣካላትና ዘለዉ። ዳርጋ ብኦም ኢና ተሰሪሕና ኢልና ክንዛረብ ንኽእል ኢና። መብዛሕትኡ ድማ ምስ መግቢ እዮም ዝመፁ። ብመግቢ ይኣትዉ፣ ምስ መግቢ ይኣትዉ ብኣፍና፣ ቀንዲ ድማ ብመግቢ ይጠፍኡ። ኣብ መብዛሕትኦም ኣብ ከስዐና፣ መዓናጡና፣ ኣብ ኣፍና፣ ኣብ ቆርበትና ብብዝሒ፣ ሳምቡእና፣ ኣፍንጫና፣ ኩሉ እዚ ተነቃፊ ዝኾነ ወይ ከዓ ደሊኬት ዝኾነ ክፋል ኣካላትና በዚኦም ዝመልአ እዩ እቲ ሳርፌስ ናቱ። ጋት ባክተርያ ጥራይ ልዕሊ 1000 ዓይነት ባክተርያ ኣለዉ። እዚኦም ናይ መዓናጡናን ከስዐናን ጥራይ እዮም። ልዕሊ 1000 ዓይነት እየ ዝብል ዘለኹ። ሓደ ዓይነት ከዓ ክንደይ ሚልዮን ክህልውዎ እዮም። እዚ ማለት ከዓ ካብ ዋህዮታት ናይ ኣካላትና ባልዓት ይበዝሑ ኣብ ነብስና ዘለዉ። ኣብዛ ንኡሽተይ ትመስል ኣፍና ጥራይ ልዕሊ 500 ማውዝ ባክተርያ ኣለዉ። እዚኦም ግን ኩሎም እንታይ እዮም? ከምዚ ሚቹዋል ኢና ንነብር ምስኦም። ሚቹዋል ማለት ይጠቕሙና፣ ንጠቕሞም፣ ንጠቕሞም ክብሉ ይጠቕሙና። ከምዚ ዝበልናዮ ዘርዚርካ ይውድኡን እዮም፣ ኣሽሓት እዮም። ገለ ካብኣቶም እቶም ብዝያዳ ብብዝሒ ዓይነት ጥቕሚ ዘለዎም ኢለ ከም ኣብነት ኣምፅኦም ዘለኹ፣ ዘርዚረዮም ኣለኹ። እዚ ኣክቲኖባክተርያ፣ ባክተሪዮዳይትስ፣ ላክቶባሲለስ፣ ኢንፋክት እቲ ስማቶም ኣየገድሰናን እዩ፣ ግን እዚ ስማት እዚ እንተ ደኣ ብፅሑፍ ሒዝናዮ ወይ ገለ ስክሪንሺት እንድሕር ወሲድናዮ፣ ሜሪ፣ ሜሪ ኢሳ። ሚት ንግበራ በጃኹም። ንምንታይ እየ እዚ እቲ ስማት ኣምፅአዮ? ምናልባት እንተ ደኣ ሒዝናዮ ምንታይ ክጠቕመና ክእል እዩ? ፈርመንትድ ዝኾነ መግቢ፣ በዞም ባክተርያ ፈርመንትድ ዝኾነ መግቢ ክንገዝእ ከለና፣ እዞም ባክተርያ እዚኦም ዘለውዎ መግቢ ክንገዝእ ከለና፣ ኣየናይ ዓይነት ባክተርያ ንወስድ ኣለና ክንሪኦ ስለ ንኽእል፣ እዚ ስማት ተሒዝናዮ ወይ ተፅሒፍናዮ ፅቡቅ እዩ እምበር ከነፅንዖ፣ well, it's not even English። ስለዚ ምናልባት ከሸግረና ይኽእል እዩ። ክንግንዘቦ ዝግባኣና ግን ሙሉእ ኣካላትና ብኦም ዝተኸበ እዩ፣ ብኦም ዝመልአ እዩ። ንዕኦም ምክንኻን ማለት ንዓና ምክንኻን ማለት እዩ። ማይክሮቢያል ዳይቨርሲቲ እንተ ደኣ ርኢናዮም፣ ብብዝሒ ንሶም ክህልውና ከለዉ ጥዕናና ድማ ዝበለፀ ይኸውን። ምናልባት ኣብዚ እዋን እዚ ሕማም እንዳበዝሐ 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 ዝኸይድ ዘሎ እቲ ቀንዲ መበገሲ እዩ። እዞም ባልዓት እዚኦም ከዓ እንዳፀነቱ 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 ይኸዱ ስለ ዘለዉ እዮም። እንዳፀነቱ መኽየዲኦም ምኽንያት ከዓ እንታይ እዩ? እቲ ዓይነት መግቢ እንዳተቐየረ፣ እቲ ንዕኦም ዘድልዮም ፋይበር እዩ። ቀስ ኢልና ከዓ ክንሪኦ ኢና። እዚ ገፈል ወይ ሓሰር ንፋይ ገለ ንብሎ ዓይነት መግቢ እዩ። ንሱ እንዳጠፍአ፣ ሽኮርን ስብሕን እንዳዓብለለ ክኸይድ ከሎ ብኡ መጠን ከዓ እዞም ባክቴርያ እዚኦም እንዳጠፍኡ እንዳጠፍኡ ይኸዱ ኣለዉ። መብዛሕትኡ ካብ ምንታይ እዮም ዝርከቡ? ካብ መግቢ ብደገ ድመፀ ኣቁፅልቲ ካብ ባህርያዊ እዮም ዝርከቡ። ሎሚ ከዓ ባህርያዊ ዝኾነ ዓይነት መግቢ እንዳጠፍአ ኸይዱ። ካብ ግራቱ ካብ መሬት ቀንጢብካ ኣሕምልቲ ፍረታት ምብላዕ ተሪፉ ተቐንጢቦም ይዕሸጉ፣ ተዓሺጎም ክንደይ ሃገር ይጓዓዙ እሞ ኣብቲ መዐሸጊ ድማ ከይበላሸው መድሃኒት ይግበረሎም እሞ እዚ መድሃኒት እዚ ድማ ነቶም ኣብኡ ዘለዉ ባክቴርያ የጥፍኦም። ስለዚ እዞም ምስቲ መግቢ ድመፁ ባክቴርያ ጠፊኦም መይቶም ይመፁ። ምስ ከምዚ ድማ ክትረኽቦም ኣይትኽእልን። ካብኡ ዝኸፍአ ድማ እዚ ናይ ሎሚ ዌል ፕሮሰስድ ዝኾነ ብብዙሕ መስርሕ ዝሓለፈ ክንደይ ቀመማት ዝኣተወ ንመፃንሒ ተባሂሉ ዝውሰድ ዘሎ ዓይነት መግቢ እሞ ድማ ኣብ ዝያዳ ሽኮር ድመልአ፣ እዚ ከዓ ንዕኦም ካብ ድጠቕሞም ድጎድኦም ስለ ዝበዝሕ እንዳፀነቱ እንዳጎደሉ እንዳጎደሉ ይኸዱ። እንዳጎደሉ ክኸዱ ከለዉ ድማ ብኡ መጠን እቲ ሕማም እንዳበዝሐ እንዳበዝሐ ይኸይድ ብዓለም ደረጃ እንድሕር ርኢናዮ ማለት እዩ። ምናልባት እንተ ደኣ ኣስተውዒልናሉ ብዙሕ ሰብ ተሰዲዱ ብኣና ብናትና ሕብረተሰብ ማለት እየ ካብ ኤርትራ ተሰዲዱ ኣብ ካልእ ዓዲ ምስ ኣተወ እቲ ቀዳማይ ዓመት ብዙሕ ሰትል ኣይከውንን። ብዙሕ ስትረስ ይገብር። ብዙሓት መንእሰያት ፀገማት ንርኢ። ምናልባት እቲ ኩነታት ናይቲ ደለውዎ ዓዲ ገለ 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 ክኸውን ይኽእል እዩ። ብዙሕ እቲ ድረኣየና ማለት እየ። ካብኡ ንላዕሊ ግን ደይረአ ኣብ ዓዶም ካልእ ክበልዑ ፀኒሖም ኣብዚ መፂኦም ካልእ ምስ በልዑ ኣብቲ ድደቐቐ ጀሚሩ ካብ ውሽጢ ከስዖም መዓናጥኦም ጀሚሩ እቲ ለውጢ ድመፅእ። እዚኦም ባልዓት እዚኣቶም ድማ ምስ ኩሉ ክፋል ኣካላትና ምርኻብ ስለ ዘለዎም ክሳብ ምስ ኣእምሮና ምርኻብ ስለ ዘለዎም ብኡ መጠን እዩ ድማ ክሳብ ናብ ስትረስን ናብ ካልእ ፀገማትን ዝሓልፍ። ሕጂ ቀለልቲ ይኮኑን እዚኣቶም። እቶም መሰረታውያን ዝኾኑ እዮም። ልክዕ ከምዞም ዋህዮታት ኣካላትና ከምኦም እዮም። ምክንያቱ ምስኣቶም ስለ ሚቹዋል ቤነፊት ዘለዎም ወይ ከዓ ክልተኣዊ ረብሓ ስለ ዝጠቃቀሙ ልክዕ ማዕሪኦም ኢና ክንሪኦም ዘለና። እሶም እንተተጎዲኦም ንሕና ንጉዳእ፣ ንሶም እንተውሒዶም ካብኦም ንረኽቦ ረብሓ ይውሕደና ወይ ከዓ ይጎድለና እሞ ብኡ መጠን ድማ ንህሰ ማለት እዩ። ንኣብነት ብቐሊሉ ክርዳኣና ዝኽእል ገለ ዝኾነ ሓደገኛ ዝኾነ ሳሙና ጌርና እሞ ንተሓፀብ ቆርበትና ወይ ይንድር ወይ ገለ ይበልዓና ምሽ ወይ ከዓ ይቆስል ከማን። እቲ ቀዳማይ እቲ ናትና ቆርበት ወይ እቶም ናህና ዋህዮታት ኣይኮኑን ቀዳሞት ተሃሰይቲ። ቀዳሞት ተሃሰይቲ እቶም ናይ ቆርበትና ባልዓት እዮም። ንዕኦም ስለ ዘይሰማምዖም እዚ መብዛሕትኡ እዚ ናይ ዩሪናሪ ኢንፌክሽን ሕጂ ብከምዚ እዩ ዝመፅእ። እቶም ኣድለይቲ ባልዓት ብገለ ምክንያት ይእለዩ፣ ነቲ ቦታ ድማ እቶም ተጓዳእቲ ባልዓት ይሕዝዎ። እሶም ከዓ ስርሖም ይሰርሑ። ቶክሲክ ዝኾነ ፕሮዳክት የፍርዩ። እሱ ድማ ንዓና ኢንፌክሽን ወይ ከዓ ረኽሲ ይፈጥረልና እሞ ብኡ መጠን ድማ ናብ ካሊእ ይሰጋገር። ሕጂ ክብሎ ዝደሊ እንታይ እዩ? እዞም ባልዓት እዚኦም ልክዕ ከም ዋህዮታት ኣካላትና ኣገዳስነቶም ክንሪኦ ክንክእል ኣለና። ንዕኦም ክንብል ንዕኦም ዝጠቅም እንተ ደኣ በሊዕና ብኡ መጠን ከዓ ንዓና ረቢሕናን ተጠቒምናን ጥዒናን ኣለና ማለት እዩ። ብኸመይ ይሕግዙና ወይ ከዓ ይጠቕሙና እንድሕር ኢልና ሕፅር ብዝበለ እዚ ናይ ከስዐና ጥራይ ኢለ እየ ሓደ ሓደ ዝርዝር ኣምፅአ ዘለኹ። ሓደ ካብቲ ዝዓበየ they produce metabolites። ሜታቦላይትስ ዝበሃሉ ብዙሓት ዓይነት ባእታታት የፍርዩ። ካበይ ከየፍርይዎም እንድሕር ኢልና ካብቲ ንወስዶ መግቢ። ስለ ዝኾነ ኢና ሕጂ ብመግቢ ንግደስ ዘለና። ካብዚ ፋይበር ወይ ከዓ እዚ ገፈል መፈል ሓሰር ንፋይ ንብሎ መብዛሕትኡ ካብ ኣሕምልትን ፍረታትን ዝርከብ ንዕኡ ይምገብዎ። ንዕኡ ተመጊቦም ድማ ካብኡ እዚ ሜታቦላይትስ ንብሎ ዘለና ከምኦም ዓይነት ብብዝሒ ባእታታት የፍርዩ። እዞም ሜታቦላይትስ ከዓ ኣብ ብዙሕ ዓይነት መስርሕ ይጠቕሙና እዮም። ምስ ነርቨስ ሲስተም ይራኸቡ፣ ምስ ኢሚኒቲ ይራኸቡ፣ ምስ ስርዓተ ምክልኻል ናትና ይራኸቡ። ገለ ካብኣቶም ንኣብነት ሾርት ቼን ፋቲ ኣሲድ ኢለ ዘለኹ SCFA ሓደ ካብቶም ኣብነታውያን ዝኾኑ ሜታቦላይትስ እዩ። ብኸምኡ እየ ሓደ ምፅአዮ። እዞም ከም ዝርዝር ርኢናዮም ዘለና ኣብዚ ኣንቲኖባክቴርያ እቲ ቀዳማይ ነዚኦም ዘፍሪ እዩ። SCFA ሾርት ቼን ፋቲ ኣሲድ። እዚ ሾርት ቼን ፋቲ ኣሲድ ድማ እንታይ ረብሓ ኣለዎ? እሱ ናቱ ዝኸኣለ ትምህርቲ ከማን ክወስድ ዝኽእል እዩ። ቀንዲ ቀንዲ ረብሕኡ ናቱ ድማ ንስርዓተ ምክልኻል ናትና የጠንክሮ። ብዝያዳ ኸ ኣንታይ ኢንፍላማቶሪ ፕሮፐርቲ ኣለዎ ማለት ነድሪ የዝሕለልና ወይ ከዓ ነቶም ናይ ነድሪ ባእታታት የጥፍኣልና። ብሓፈሻ እዞም ባክቴርያ እዚኦም እዞም ማይክሮቢዮም ንብሎም ዘለና እንተ ደኣ ኣብቲ ናቶም ረብሓ ርኢናዮ እንታይ እዩ? ነዞም ሜታቦላይት እዚኦም የፍርዩልና እሞ እዞም ሜታቦላይት ንብሎም ዘለና ብዙሓት በብዓይነቶም ደቀቕቲ ባእታታት ድማ ነናቶም ስራሕን ነናቶም ጥቕምን ኣለዎም። ብዓብዪ ኸዓ ስርዓተ ምሕቓቕ ምግብና ብምሉኡ ካብ ኣፍና ጀሚርካ ውረድ ከስዐና መዓናጡና ክሳብ ስርዓተ ቀልቀል ስርዓተ ሽንቲ ነዚ ንኹሉ ብፅፉፍ ስርሑ ንኸካይድ ደድልይዎ ነዝዕታት በቲ ደድሊ ዓቐን ንኸፍሪ ብኡ መጠን ድማ ስታቢላይዝድ ንክኸውን ይሕግዝዎ። ካብኡ ንላዕሊ ከዓ እዚ ብዓብዩ ንዛረበሉ ዘለና ኢሚኒቲ ስርዓተ ምክልኻል ኣካላትና ካብ መዓናት ካብ ከስዐና እዩ ዝብገስ። እቲ ንሶም ዝገብርዎ ኮሙኒኬሽን ብደቂቕ እንተ ደኣ ርኢናዮ ኣዝዩ ሓያል እዩ። ኣብዚ ማለት ከም ዝጠቕሙና እንተ ደኣ ፈሊጥና ጥራይ እኹል እዩ ብምባል ኢለ የሕፅር ኣቢለ የምፅአ ዘለኹ። እምበር ኮሙኒኬሽን ዝገብርዎ ምስ ዋህዮታት ኣካላትና፣ ምስ ስርዓተ ነርቨስ ሲስተም፣ ምስ ናይ ኣእምሮና ዋህዮታት፣ ብኡ ገሮም ድማ ንስርዓተ ምክልኻል ኣካላትና ከመይ የጠንክርዎ እንተ ትንሪኦ ተኣምራዊ እዩ። ግሉኮዝ ወይ ከዓ ሽኮር ከምኡ እውን ስብሒ ብቐሊሉ ክሓቅቕን ኣብ ቦትኡ ክባፃፃሕን ዓቢ ናይ ምስላጥ ኣበርክቶ ይገብሩ። ስብሒ ወይ ከዓ ከም በዓል ኮለስተሮል ብዝያዳ ድማ ሎው ደንሲቲ ላይፖፕሮቲን ንብሎ እቲ ተጓዳኢ ዝኾነ ዓይነት ኮለስተሮል ንሱ ከም ድትሕት፣ እቲ ሃይ ደንሲቲ ላይፖፕሮቲን ንብሎ ወይ ከዓ ጠቓሚ ኮለስተሮል ንብሎ ንሱ ድማ ከም ድልዕል ከዓ ይሕግዙና። ቀፂሉ እንታይ ይብለና ኣሎ? ሬዲስ ኢንፍላሜሽን። እዚ ሾርት ቼን ፋቲ ኣሲድ ኢልና ዝፀናሕና ከማን ሓደ ካብቲ ኣገዳሲ ባህሪ ናቱ እንታይ እዩ? ኣንታይ ኢንፍላማቶሪ ፕሮፐርቲ ኣለዎ። ስለ ዝኾነ ድማ ብኡ መጠን እንታይ ይገብር? ነድርታት ንኸይገብር ኣካላትና ነዚ የጉድለልና። ብኸመይ የጉድለልና እንተ ደኣልና ነቶም ናይ ኢንፍላሜሽን ወይ ከዓ ነቶም ናይ ነድሪ ባእታታት ንዕኦም ስለ ዝኣልዮም ወይ ከዓ ንዕኦም ኣንጻሮም ስለ ዝኾነ። ብምቕጻል it reduces building up of plaque, especially in the arteries. እዚ ፕላክ ማለት ብዝያዳ ኣብዚ መትንታት ደምና ብዝያዳ ድማ ካብ ልብና ካብ ካርዲዮቫስኩላር ዝብገሱ ዓይነት መትንታት ወይ ከዓ ቱቦታት ናይ ደምና ኣብ ውሽጦም ብወገን ውሽጢ ድምስረት ዓይነት ስብሒ ክኸውን ይኽእል ወይ ከዓ ካልእ ካልእ ተረፍ መረፍ ክኸውን ይኽእል። እዚ እንዳተኣከበ እንዳተኣከበ ንኸይዓቢ ነዚ ንምጉዳል ድማ ይሕግዙና። ብኻልእ ኣዘራርባ ነዚ ተሓጊዞምና እኮ ካብ ክብደት ምውሳኽ የድሕኑና ኣለዉ፣ ካብ ጸቕጢ ደም የድሕኑና ኣለዉ። ብዓቢኡ ኸ ካብ ድኽመት ልቢ፣ ወቕዒ ልቢ የድሕኑና ኣለዉ። And also they help the body to resist cancer, to resist diabetes, to heal wounds. Most importantly though, cardiovascular disease, obesity, and neurodegenerative diseases like Alzheimer's and Parkinson disease. መብዛሕትኦም እዞም ኩሉ ግዜ ምስ ዕድመ ዝመፁ ንብሎም ዓይነት ሕማማት ኣካላትና ነዚኦም ግቡእ ገሩ ክቃለሶም ከኣልዮም ይሕግዝዎ። ሕጂ ኣብ ረብሓ ናቶም እንተ ደኣ መፂና it is extraordinary፣ ተኣምራዊ ዝኾነ ዓይነት ረብሓ እዩ ዘለዎ። ሕፅር ብዝበለ ንሶም እንተጢዖም ንጥዒ፣ ንሶም እንተጠንኪሮም ንጥንክር፣ ንሶም እንተሓሚሞም ከዓ ክፋል ናይ ኣካላትና ስለ ዝኾኑ ወላ ክንስሕተን ኢና። ኦኬ፣ እምበኣር ንዓቶም እንተ ደኣ ክንኣልዮም ከና ወይ ከዓ ክንከናኸኖም እንተ ደኣ ኾንና፣ ቀዳማይ ኣብዚ እንታይ ኢና ኣለና? ብኸመይ ይጠቕሙና? ሜታቦላይትስ የፍርዩ ኢልና። እዞም ሜታቦላይትስ ዓይነት ኢለመንትስ ወይ ከዓ ባእታታት ድማ ብብዝሒ ዓይነት እዮም። ኣጠቓላሊ ሽሞም እዩ እዚ ሜታቦላይትስ ዝበሃል። ኣብ ኩሉ ዓይነት ስርዓታት ናይ ኣካላትና ረብሓ ኣለዎም። ነዚ ድማ ካበይ እዮም ዘፍርይዎ እንድሕር ኢልና፣ ካብቲ ዝምገብዎ መግቢ። እንታይ ዓይነት መግቢ ኸ ይምገቡ? እዚ ገፈል መፈል ወይ ከዓ ሓሰር ንፋይ ዓይነት ዘለዎ መግቢ ክንብሎ ዝጸናሕና። ስለዚ ሕጂ ኣብዚ ንምጻእ፣ ንዕኦም ክንከናኸኖም እንተ ደኣ ኾንና እምበር እንታይ ዓይነት መግቢ የድልየና? Plant based dietary fiber፣ ካብ ኣትክልቲ ዝርከብ፣ ካብ ኣሕምልቲ፣ ካብ ፍሩታታት፣ ካብ በብዓይነቱ ዝርከብ ዓይነት ፋይበር ወይ ከዓ ዝገፈል መፈል። ሓዱሽ ዓይነት፣ ሓዱሽ ዝኾነ መግቢ ማለት ፍሬሽ ከሎ ክንረኽቦ ከለና፣ ብዝበለጸ ድማ ኣሕምልትን ፍረታትን ብጥሪኦም እንተ ደኣ ክንበልዖም ክኢልና፣ ፍረታት ተኾይኖም ምስ ቆርበቶም፣ ኣሕምልቲ ሓዊ ደይሃሰዮ ወይ ከዓ ደይቀተሎ እንተ ደኣ ክንበልዕ ክኢልና፣ that's the best food for them። ከም ኣብነት ኣብዚ ጠቒሰዮም ኣለኹ፣ በዓል ኪዊ፣ ብራሲካ፣ ባምቡ፣ ናትስ፣ ዳርክ ቾኮሌት፣ ብላ ብላ። ከም ኣብነት እየ ጠቒሰዮም ዘለኹ። ካልእ እንታይ ክብል ይደሊ ኣብዚ? ኣቐዲምና ኣብዚኣ እንታይ ኢልና? Microbial diversity is crucial for health። ንሳቶም ብብዝሒ ክህልውና ኣዝዩ ኣዝዩ ሓጋዝን ጠቓምን እዩ። ማዕረ እቲ ብዝሒ ናቶም ናይ ጥዕናና ዕብየት ይዓቢ። እንተ ጎዲሎም ከዓ ብኡ መጠን ይጎድል። እንተ ደኣ ብዝሒ ክህልዎም ኮይኑ ድማ ዓይነት ንበልዖ መግቢ እንታይ ንኽብል ኢለ ናብኡ መሊሰኩም፣ ዓይነት ንበልዖ መግቢ ወይ ከዓ ንወስዶ መግቢ ዝተወሰነ ክኸውን የብሉን። ብዙሕ ዓይነት በብዓይነቱ ክትወስድ ክትፍትን ኣለካ። ደሎ ኣብ ከባቢኻ፣ ካብ ኣሕምልትን ፍሩታትን እንድሕር ኮይኑ ደሎ ኣብ ከባቢኻ። እዚ ይፈቱ እዚ ኣይፈቱን እየ ዘይኮነስ፣ ከምኡ ከይንብል ኢልና ኢና ድማ ንዕኦም let's eat for the microbes ንብል ዘለና። ንዕኦም ክንምግቦም ኢልና እሞ ንሕሰብ፣ ከምዚ ንሰብ ንሕግዞ። ሽዑ ይፈትዎ እየ ኣይፈትዎን እየ ደይኮነ፣ ንሶም ይፈትዎ እዮም ኢልና ክንምገብ ኢና። ሕጂ ብብዝሒ ዓይነት ኣብ ትምገበሉ ግዜ ንሶም ከዓ ምስቲ ብዝሖም ብዝያዳ ኣብ ከስዐን መዓናጡን ጥራይ ልዕሊ 1000 ዓይነት ባክተርያ ኣለዉ እንተ ደኣ ኣልና፣ ልክዕ ከምቲ ብዝሖም ድማ በብዓይነቱ ዓይነት መግቢ ክደሊ እዮም። ገለ መግቢ ነቲ ሓደ ባክተርያ ክጠቕሞ ከሎ ነቲ ሓደ ግን ኣይጠቕሞን። ካልእ ዓይነት መግቢ ድማ ነቲ ሓደ። ስለ ዝኾነ ብብዝሒ ዓይነት መግቢ ኣብ ንምገበሉ ብኡ መጠን ድማ ብብዝሒ ዓይነት ሚዩት ክንገብሮ ንፈትን። ብብዝሒ ዓይነት ባልዓት ናይ ከስዕናን መዓናጡናን ክጥዕዩን ክስስኑን ክበዝሑን ይኽእሉ እሞ ብኡ መጠን ከዓ ጥዕናና ክጥንክር ይኽእል። ስለዚ እንተ ደኣ ነዞም ባልዓት ናይ ኣካላትና ንብሎም ዘለና ከነሰስኖም እንተ ደኣ ኮንና፣ ብኡ ገርና ድማ ጥዕናና ከነሰስን እንድሕር ኮንና፣ ቀዳማይ ክንገብሮ ዝግባኣና ነገር እንተሃልዩ ፕላንት ቤዝድ ዳየተሪ ፋይበር፣ እሞ ከዓ ሃይሊ ዳይቨርስድ ኣንድ ዌል ባላንስድ ዝኾነ፣ ከምኡ እውን እዞም ቢንስ፣ ማሽሩም፣ ግሪን ቲ ብላ ብላ ጠቂሰዮም ኣለኹ። ኣብዚ ካልእ ከይጠቀስክዎ ክሓልፍ ዘይደሊ ዮጎርት፣ ቺዝ፣ ከምኡ እውን ካልእ ዓይነት ፈርመንትድ ዝኾኑ፣ ባክተርያ ፈርመንትድ ዝኾኑ ዓይነት መግቢ ክንረክብ ከለና ኣዝዩ ተመራፂ እዩ። ብቀዳማይ ከማን እንታይ ኢልና ነርና መስለኒ፣ ጠቂስናያ ነርና ነዚኣ። ፈርመንትድ ዮጎርት እንተ ደኣ ኮይኑ ተጠንቂቕካ ማለት እንተበዚሑ እቲ ስብሒ ክሃስየካ ስለ ዝኽእል፣ ብውሕድ እንተ ደኣ ኮይኑ መዓልታዊ እንተወሲድካዮ ተመራፂ እዩ። መዓልታዊ። ምኽንያቱ ሓደ ነቶም ናይ ከስዕኻን መዓናጡኻን ባልዕ መዓልታዊ ትምግቦም ኣለኻ። ካልኣይ ከዓ እዚ ፈርመንትድ ስለ ዝኾነ፣ ፈርመንትድ ማለት ኣብኡ ባክተርያ ረቢሖምሉ ኣለዉ። ስለዚ ኦልረዲ ዝተራብሑ ባልዓት ንወስድ ስለ ዘለና፣ ንሶም ከዓ ኣብ ኣካላት ኣትዮም ክራብሑ ስለ ዝኾኑ፣ ንኽስስኑ ብዕፅፊ ኢና ንሕግዞም ዘለና። ስለዚ ኣብቲ ኳሊቲ ናቱን ኣብቲ ብዝሒ ድማ፣ ማለት ቺዝን ያጎትን እንተ ደኣ በዚሑ፣ ዌል፣ እቲ ስብሒ ክሃስየና ስለ ዝኽእል፣ ኣብቲ ዓቐን እንተ ደኣ ተጠንቂቕና፣ ኣብቲ ናይ ኳሊቲ ድማ እንተ ደኣ ኦርጋኒክ ዝኾነ ክንረክብ ንኽእል ኮና፣ ሓንቲ ማንካ፣ ሓንቲ ማንካ መዓልታዊ ክትወስድ ተመራፂ እዩ። ቀንዲ ቀንዲ ኸ ካብቶም ዝጎድእዎም ዓይነት መግብታት ክንእለ ክንክእል ኣለና። እቲ ቀንዲ ኣገዳሲ ድማ ንዚ እዩ። እዚ ብብዙሕ መስርሕ ዓይነት ዝሓለፈ ምግቢ፣ ዌል ፕሮሰስ ኣዝዩ ሃሳዪ እዩ። ብሓፈሻ ግን እዚ ብብዙሕ መስርሕ ዝሓለፈ ምግቢ ክንብል ከለና እንታይ እዩ? ኣቐዲምና እውን ጠቂስናዮ ኢና። ባህሪኡ ይቐይር እዩ። ሕፅር ብዝበለ ባህሪኡ ሙሉእ ብሙሉእ ይቀይር እዩ። መስርሕ ክሓልፍ ከሎ ክንደይ ቀመማት ተገይርዎ እዩ? መፃንሒ ድዩ ወይ ከዓ ገለ መሳርሒ ድዩ? ሽኮር ተወሲኽዎ እዩ። መቐረት ዝህብ ብዙሕ ዓይነት ኬሚካላት ይሕወሶ እዩ። ካልእ ድማ በዚ መስርሕ እዚ ክሓልፍ ከሎ ክንደይ ኢንዛይምስ ኤንድ ፕሮቲንስ ናቱ ዲኔቸርድ ኮይኖም እዮም፣ ማለት ባህሪኦም ቀይሮም እዮም። ስለዚ it has no use at all። ዋላ ሓንቲ ረብሓ የብሉን። እንታይ ደኣ? ጉድኣት። እቲ ጉድኣቱ ድማ ቀዳማይ በዞም ማይክሮብስ እዩ ዝጅምር፣ ወይ ከዓ በዞም ባልዕ ናይ ከስዐና እዩ ዝጅምር። ነዞም ባልዕ ናይ ከስዐና እንተ ደኣ ሃሲዎም ከዓ ብኡ መጠን ከምቲ ክንብሎ ዝፀናሕና ንሕና ተሃሲና ኣለና ማለት እዩ። ሕጂ ኣብዚ ቀዳሞት ክንጥንቀቐሎም ዘለና እንታይ እዩ? እዞም ባልዓት ናይ ከስዐና ቀዳማይ ንዕኦም ዘድልዮም ዓይነት መግቢ እንድሕር ኢልና ፋይበር ወይ ከዓ ፕላንት ቤዝድ ፋይበር ኢና ንብል ዘለና። ካብ ኣትክልቲ ዝርከብ ዓይነት ገፈል መፈል ሓሰር ንፋይ፣ እዚ ብቐሊሉ ዘይሓቅቕ። እዚ መበሊና ምኽንያት ቀንዲ እንታይ እዩ? መብዛሕትኦም እዚኦም ባልዕ እዚኦም ኣብ መዓናጡና እዮም ዝርከቡ። ኣብ መዓናጡና ዝርከቡ ባልዕ ኣዝዮም ንናይ ከስዐና ይዕብልልዎም እዮም። እዚ ሽኮራዊ ዝሓቅቕ ቀልጢፉ ሓቂቑ ድማ ብብዝሒ ሽኮር ናብ ደምና ዝፅዕን ዝበልናዮ ዓይነት መግቢ እንተ ደኣ ትወስድ ኮንካ ኣብኣቶም ከይበፅሐ እዩ ዝውዳእ ዘሎ። ንሳቶም ዘሕቕቕዎ ዓይነት ከዓ የብሉን። እዚ ፋይበር ንብሎ ዘለና ግን ካብ ከስዐና ሓሊፉ ክሳብ መዓናጡና እዩ ዝወርድ፣ ገና እቲ ፕሮሰስ ናይ ምሕቓቕ ከይተወድአ ከሎ ጥራይ። ነዚ ንከሕቅቕዎ ድማ ንሳቶም ንዕኦም ንመግቦም ኢሎም ንረብሕኦም ኢሎም የሕቅቕዎ እሞ ብኡ መጠን ድማ ባይ ፕሮዳክት ናቱ ከም ረብሓ ኮይኑ ንዓና የገልግለና ወይ ከዓ ከም ጠቃሚና ኮይኑ የገልግለና። ናቶም ባይ ፕሮዳክት ምስ ቀየርዎ ናብዞም ሜታቦላይትስ ንብሎም ዘለና ማለት እዩ። ብኣንጻሩ ድማ እዚ መስርሕ ክንደይ ኬሚካላት ዘለዎ ዓይነት መግቢ እንተ ደኣ ትወስድ ኮንካ እዚ ኬሚካል እዚ ንዓኣቶም እቲ ቀዳማይ ተጓዳኢ። ንኣብነት ርሑቅ ከይድና ወይ ከዓ ናይ ከስዐ ኣለርጂ ዝገብሩ ሰባት ኣለዉ። ሰሚዕና ማለት ከምዚ ልሒኹ ላሕኹ ገሩ ወይ ገለ ነዃል ገሩ ከስዕኻ ገለ ገለ ተባሂሎም ከምዚ ዓይነት ሕማም ዘለዎም። እዚ ካብ ምንታይ ድመፅእ እንድሕር ኢልና እዚ ክፋል ኣካላትና እዚ ሚከስ ሜምብሬን ኣለዎ ወይ ከዓ እዚ ልፋጭ ንብሎ። እዞም ባልዓት ከዓ ኣብዚ ልፋጭ እዮም ዝነብሩ። እዚ ትወስዶ መግቢ እንተ ደኣ ንዕኦም ዘይጠቅም እኳ ደኣ ዝጓዳእ እንድሕር ኮይኑ እዞም ባልዓት እዚኦም እንታይ ይገብሩ? ካብታ ቦታ ክእለዩ እዮም፣ ክፀንቱ እዮም፣ ክጠፍኡ እዮም ማለት እዩ። እዚኦም እንድሕር ጠፊኦም ድማ ልክዕ ከምዚ ኮሎናይዜሽን ወይ ከዓ ግዝኣት፣ ኤኒወይ ባክተሪያል ኮሎናይዜሽን እዩ ዝበሃል፣ ልክዕ ግዝኣት እዩ። እዞም ጠቐምትና እንተ ደኣ ካብቲ ቦታ ፀኒቶም መን ይመፁ ኣብቲ ቦታ? እቶም ተጓዳእቲ ቦታ ረኺቦም ይኣትዎ። ንሳቶም ከዓ ይስስኑ። ንሶም ኣብ ዝሰሰኑሉ ከዓ እዚ ሚከስ ሜምብሬን ብኡ መጠን ብኦም ተበሊዑ እንታይ ይገብር? ይኽፈት ወይ ከዓ ይእለ። እሱ እንተተኣልዩ ድማ ትሕቲኡ ዘሎ ኣዝዩ ተነቃፊ ዝኾነ very delicate epithelial cells ወይ ከዓ epithelial tissue ንሱ ድማ ይብላዕ። ብኡ መጠን እንታይ ይኸውን? ከስዕኻ ይነክል ወይ ከዓ ላሕኹ ይገብር። ዓብዪ ዓይነት ሕማም ከዓ ተሕድር። እቲ ዝያዳ ዝኸፍአ ድማ ናይዚ ምስ ነርቨስ ሲስተም ምትሓሓዝ ስለ ዘለዎ ክንደይ ስትረስን ካልእን ትገብር እሞ ምስ ግዜ እንዳወሰደ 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 ክኸይድ ከሎ ናብዞም ኒውሮዲጀነሬቲቭ ዲዚዝ ንብሎም ከም በዓል ነውፂ ዓይነት ሕማማት ናይ ኣእምሮ ነውፂ ከምኡ የስዕበልካ ማለት እዩ። እዚ ክንብል ከለና ብቐጥታ ብሓንቲ መዓልቲ ብላዕ ኣቢልካዮ ስለ ዘየላዕለልካ ክትዝንጋዕ ትኽእል ኢኻ። ስለ ዝኾነ ኢና ድማ ቀፃሊ ንዛረበሉ ዘለና። ልክዕ ከምዚ ናይ ጎዲም ካራ እዩ በብቑሩብ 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 እንዳቐተለካ ስለ ዝኸይድ። ስለዚ እንተ ደኣ ነዚኦም ከነሰስኖም ኮና ካብዚ ዲስባዮቲክ ፉድስ፣ ዌል ፕሮሰስድ ፉድስ ዝኾነ ንተኣለ፣ ካልእ ድማ ኣኒማል ፉድስ እውን ወይ ከዓ እዞም ካብ በዓል ስጋ ዓይነት መግቢ ድማ ተተኣሊና ድበለፀ። ኣው መግለፂ ኣብዚ ይውዳእ ኣለኹ። ንምክትታልኩም የመስግን። መድረኽና ባኹም ናብ ሕቶን መልስን።